بسم الله الرحمن الرحيم. الحمد لله رب العالمين. الحمد لله نحمده ونستعينه ونستغفره ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. صباح الخير። ንግሆ እዩ ጠብዓን ዘሎ ሕጂ ኣባና ብስዊድን ማለት እዩ። ሕጂ ኣሽሒርና ወይ ድማ ስሑር ኣትዩና ማለት እዩ። ፈጅሪ ክንሰግድ ኢና። ምናልባት ዘይደቀስኩም ከምዚ ከማይ እንድሕር ኣለኹም ኮንኩም ፈጅር ትጽበዩ ወይ ድማ ኣብ ካልእ ዓዲ ከኣ ሽሑር ዘለኹም፣ ربنا يتقبل منا ومنكم صالح الأعمال። ሶምኩም፣ ሰላትኩም፣ ኩሉ ነገር ረቢ ይቀበልኩም። ጠብዓን ሕጽር ዝበለት መልእኽቲ ደልየ፣ ንምንታይ ንጅምዓት ኩላትና ክንዳለወላ ስለ ዝደለኹ፣ እዛ ብዛዕባ كفالة اليتيم ማለት እዩ። بارك الله فيكم، جزاكم الله خير። ሸር በሉለ ኢኹም ንኹሉ ሰብ። ጅምዓት ኩሉ ሰብ ኣትዩ በብዝከኣሎ። وعليكم السلام ورحمة الله وبركاته. أهلا بكم جميعا. صباح النور، صباح الورد والياسمين. بارك الله فيكم كلكم. ክቡራት ተኸታተልቲ፣ أهلا بكم. ስለዚ ብዛዕባ፣ ጠብዓን ከምቲ ርእስቲ ኣንቢብኩሞ ዘለኹም፣ ንዘኽታም ወይ ድማ ንየቲም ዝሓገዘ ዝረድአ ረሱል صلى الله عليه وسلم ካብ ባዕልና ዘይኮና ኣምጺናዮ፣ ምሳይ ክኸውን እዩ ብጀና። أنا وكافل اليتيم في الجنة هكذا ኢሉ ረሱል صلى الله عليه وسلم، وأشار بالسبابة والوسطى وفرج بينهما شيئا. أخرجه البخاري. እቲ ኣጻብዕቱ ሲ፣ እቲ ሰባባ ማለት እቲኣ ዓባይ ጻብዕቲ ከምዚ ሸሃዳ ክንገብር ከለና ነውጽኣ ማለት እያ፣ ሰባባ ትበሃል። الوسطى ኸኣ እታ ማእኸለይቲ ኣጻብዕቲ ኮይና ክልቲአን ኣቀራሪብዎን ማለት እዩ። ያዕኒ እንታይ ማለት እዩ ትርጉሙ? ኣነን እቲ كافل اليتيم ሲ ጥቓን ጥቓን ኢና፣ ምሳይ ብጀና ክኸውን እዩ። ካብዚ ዝበልጽ ዕድመን ካብዚ ዝበልጽ ትምኒትን ካብዚ ዝበልጽ ቃል ምእታው ማለት እዩ። ረሱል صلى الله عليه وسلم ከኣ ነቢ፣ ما ينطق عن الهوى إن هو إلا وحي يوحى። ረሱል صلى الله عليه وسلم ኩሉ ዘረብኡ ዋሕይ ማለት እዩ። ካብ ቁርኣን፣ ከም ቁርኣን ኮይኑ፣ ቁርኣን ከኣ ናይ ቃል ረቢ ኮይኑ፣ ረሱል صلى الله عليه وسلم ዝብሎ ከኣ ካብ ሱቕ ኢሉ ካብ ባዕሉ ዘምጽኦ ኣይኮነን። እንታይ ደኣ ረቢ ዝነገሮ ዋሕይ ዝገበረሉ ይነግረና ንዓና ከኣ። ስለዚ أنا وكافل اليتيم። የቲም ማለት ዘኽታም ማለት፣ رب العالمين ክንደይ ኣጅሪ ከም ዘለዎ ዝገልጸልና ማለት እዩ صلى الله عليه وسلم። ስለዚ ናይ ግድን ኩላትና ነዚ ስራሕ እዚ ክንካፈለሉ ተስፋ ይገብር። ብዙሕ ሰብ ኣትዩ ንጅምዓት ምስ ጀምዕየት ኣማን ኮይና፣ ምስ ሓፍትና ጀውሃራ إن شاء الله ክትመጽእ እያ ከም ዝበልኩኹም፣ ብዙሕ ሰብ ኣትዩ፣ ያ ኢማ ሓደ ሰብ ክሕዝ፣ ሓደ ቆልዓ ክሕዝ፣ ወይ ድማ ከምቲ ከክእለቱ፣ ክልተ ሰብ ዲኻ ሰለስተ ሰብ ተኻፊልካ ኣውጺኻ ከኣኒ፣ ብስዊድን 3000 ኮሮና እየን፣ ብዶላር ከኣ 300 ዶላር ማለት እየን፣ ወይ ድማ ሰለስተ ክንደይ እዩ፣ 30 ፓውንድ ድዩ ዋላ ገለ በቲ ናይ ዓዲ እንግሊዝ ከኣኒ፣ المهم ክትነግረና እያ ኩሉ ኢንፎርሜሽን። ኩልኹም ሸር በልዎ። እስኻትኩም ኣንቱም ኣቲኹም ዘለኹም ዝሰማዕኹሞ ናይ ንግሆ ከኣኒ ንኹሉ ሰብ እስኻትኩም እውን ዓደምቲ ኩኑ። الدال على الخير كفاعله። ኩላትና ተኣኻኺብና መን እዩ ዘይምነ፣ መን እዩ ዘይደሊ ምስ ረሱል صلى الله عليه وسلم ኣብ ጎኑ ክኸውን? መን እስከ ዘይምነ ኣሎ ንገሩኒ። ኩላትና እዚ ናህና ሕልሚ ናይ ኩላትና ትምኒት እዩ። ወዚ ኸኣ ብንእሽተይ ነገር፣ سبحان الله፣ ብንእሽተይ ነገር እዚኣ፣ 3000 ዶላር ወይ 300 ዶላር ሲ ንዓመት ሙሉእ ነዚ ቆልዓ ንቀለቡ፣ ናይ ትምህርቲ ድዩ፣ እንታይ፣ ናይ ተፈላለየ፣ سبحان الله፣ ኣብኡ ከለኻ ተቐጺልካሉ ንኹሉ ግዜ ኸኣ ክንደይ በረካት ዘለዎ፣ ክንደይ ኣጅሪ ዘለዎ ስራሕ ስለ ዝኾነ፣ ሻማ ሻማ ክንብለሉ ኩላትና ተስፋ ይገብር። ንስኻትኩም እውን፣ إن شاء الله፣ ረቢ ኣይሕፍረና في الدنيا والآخرة፣ ካብቶም ብሉጻትን ካብቶም ረቢ ዝፈተዎምን። وعليكم السلام ورحمة الله وبركاته ኩልኹም፣ ክንከውን ኩላትና ተስፋ ይገብር ማለት እዩ። ስለዚ እቲ የቲም ክበሃል እንከሎ ከኣኒ ወይ ዘኽታም ብትግርኛ፣ ድሕር ተጋግየ ብትግርኛ ነገሩኒ፣ ዘኽታም እዩ ዝበሃል መስለኒ። ብዓረብኛ ግን ከምኡ ይበሃል። ሸር በልዎ ንኹሉ፣ بارك الله فيكم። እንታይ ማለት እዩ የቲም ክበሃል እንከሎ? እቲ ኣወለን ኣብ ቋንቋ ዓረብኛ የቲም ክበሃል ከሎ እንታይ ትርጉም ማለት እዩ? اليتيم في الناس፣ ሰብ የቲም ዝበሃል፣ من قبل الأب، وفي البهائم من قبل الأم، ولا يقال لمن فقد الأم من الناس يتيما ولكن منقطعا. قال ابن بري: اليتيم الذي يموت أبوه، والعجي الذي تموت أمه، واللطيم الذي يموت أبواه. وقال ابن خالوية: ينبغي أن يكون اليتيم في الطير من قبل الأب والأم، لأنهما كليهما يزقان فراخهما، وقد يتم الصبي بالكسر، ييتما، يتما ويتما. እቲ ናይ ቋንቋ ዓረብኛ ማለት እዩ። ويقال بالتسكين فيهما، ويقال يتما ويتما ويتيما وأيتمه الله وهو يتيم حتى يبلغ الحلم። ሕጂ በቲ ቋንቋ ዓረብኛ ትርጉሙ ማለት እዩ። እቲ የቲም እንታይ ማለት እዩ? ኣቦኡ ዝሞተ የቲም ይበሃል። ኣዲኡ ዝሞተ ከዓኒ፣ ኣዲኡ ዝሞተቶ ኣቦኡ ዘሎ ማለት እዩ። ካልእ ሽም ኣለዎ ብዘይካ የቲም ማለት እዩ። ከም ዘንበብናዮ፣ ኣልዓጂ፣ እወ፣ ወልዓጂ እዩ። እቲ ወለጢም ከዓ ኣቦኡን ኣዲኡን ዝሞተዎ ክልቲኦም ማለት እዮም። ወለጢም ኣለዚ የሙቱ ኣበዋ ክልቲኦም። ስለዚ ንሕና ከዓ፣ እቲ ኩላትና ንፈልጥ ኢና የቲም እንታይ ማለት እዩ። ስጋብ መዓስ እዩ ኸኒ? ስጋብ ዕድመ ዝኣክል ማለት እዩ። ስጋብ እንታይ እዩ ዝበሃል? ባለቕ ዝኸውን። የቲም ዝበሃል ንእሽተይ ቆልዓ እምበር ንኣብነት ወዲ 20 ዓመት፣ ወዲ 25 ዓመት የቲም ኣይበሃልን እዩ። በቃ ስጋብ ዝበለቕ፣ ስጋብ ዝኣክል፣ ያኒ ሓላፍነት ዝወስደሉ ዕድመ ስጋብ ዝበጽሕ የቲም ይበሃል ማለት እዩ። ስለዚ እቲ የቲም ከፋላ ምግባር ከዓኒ ብጣዕሚ እስልምና ከመይ ከም ዝፈተዎ፣ ወላ ሓታ ናይ የቲም ገንዘብ ተበሊዕኻ ኸማን፣ ንኣብነት ኣቦኡን ኣዲኡን ዝሞትዎ ወይ ገንዘቡ ተወሲድካ ኸማን ዓብዪ ዘንቢ ከም ዝገብሮ። إن الذين يأكلون أموال اليتامى ظلما إنما يأكلون في بطونهم نارا وسيصلون سعيرا። ናይ የቲም ንኣብነት ሓደ ሓውቦ ምሳሌ ደቂ ሓዉ ንሱ ሓላፍነት ይወስድ እሞ ገንዘብ ነይርዎም፣ እሳቶም ኣናእሽተይ ቆልዑት ኮይኖም ብቆልዑቶም ከለዉ፣ እዚ ሓላፍነት እዚ ከምቲ ረቢ ዝግብኦ ከይገበረ እንታይ ይገብር ማለት እዩ? እቲ ገንዘብ እቶም ቆልዑት ኣናእሽተይ ክሓቱ ይኽእሉ። ምናልባት ካልእ ሰብ ዝሓተሎም ሰብ ዘይብሎም ክኾኑ ይኽእሉ እዮም። ንሱ ጥራይ ንበል ሓውቦኦም ወይ ገለ እንድሕር ኮይኑ፣ ሕጂ እቲ ገንዘብ ናይ ኣቦኦም ወላ ናይ ኣዲኦም ተበሊዖም ኢሎም፣ እዚ ዓቢ ዘንቢ፣ ካብቲ ዓቢ ዘንቢ ኣላህ ስብሓነሁ ወተዓላ ብጣዕሚ ዝጸልኦ፣ إن الذين يأكلون أموال اليتامى፣ ገንዘብ ናይ የታማ ዝበልዑ፣ ظلما፣ ያኒ ብዘይ ሓቂ ማለት እዩ። إنما يأكلون في بطونهم نارا፣ ኣብ ከብዶም ሓዊ ከም ዝእትውሉ ዘሎ እዮም ጋና ብሕጂ ኣብ ዱንያ ከለዉ። وسيصلون سعيرا ኢሉ ረብል ዓለሚን። ጀሃነም ከኣ ክኣትዉ እዮም። نسأل الله العفو والعافية። ስለዚ እዚ ዓመል እዚ ከዓኒ ረቢ ዝሃቦ፣ ረቢ ዝወፈቆ እዩ ንኸውፅእ ዝርከብ። ቀጺሉ ከዓኒ፣ እንታይ እዩ ዝበሃል? ከምዚ ነቲ ዝሕግዝ ደጋፋይ ዝኸውን፣ ነቲ ንከምዚ ንኣብነት ሕጂ እዚኦም፣ ኣማን ሪሌፍ ወላ በዓል ኢታር ካልኦት ከዓ ጀምዕያታት ኣለዉ ብዙሓት። ነዚ ስራሕ እዚ ከዓ ለይትን ቀትርን ጠጠው ኢሎም ገንዘብ ክእክቡ ሓቂቀተን ቀሊል ኣይኮነን። ንሳቶም ከማን እቶም ኣብ ከምዚ ዝሰርሑ ንሊላህ ኢሎም ንሰብ ክሕግዙ፣ ኩሉ ሰብ ምናልባት ደቂሱ ከሎ ምንም ዘይሓስብ ብኣኣቶም፣ እሳቶም ግን ተገዲሶም ነዚኣቶም ከብጽሑሎም ብክእለቶም ክጽዕሩ ከለዉ፣ ወላሂ እዚኣቶም ካብቶም الجنود المخفية፣ ሕቡኣት ወታደራት፣ ናይ ረቢ ወታደራት ጅኑድ ይበሃሉ እዚኣቶም። ምክንያቱ፣ وعليكم السلام ورحمة الله وبركاته، أهلا وسهلا بكم كلكم، بارك الله فيكم جميعا። ስለዚ እዚኣቶም ንሕና ቀዳማይ ነገር እቲ ስርሖም ክንቅድሮ ኣለና። ሕጂ ኸዓ እሳቶም ከዓ ጽቡቕ እንዳሰርሑ ንዓና ከዓ ናብ ኸይሪ ክእትውና ከለዉ፣ الدال على الخير كفاعله። ያኺ ያሬት ኩሉ ግዜ ናብ ኸይሪ ዝስሕበካ ሰብ፣ ያሬት ወላ ወጢጡ ከማን ብሓይሊ፣ ብሓይሊ ወላ ከዘይኮነ ኣባህላይ ትረዲእኹም ከይርዳእኩም፣ ግን ነቲ ኸይሪ ሲ ደፋፊኡስ ዝእትወካ ሰብ ክትረክብ ከለኻ ዓብዪ ንዕማ እዩ። ንሕና፣ ስብሓንላህ፣ ኣብ ዋትስኣፕ፣ ኣብ መድረሰተል በያን፣ ሙነወሪን ንስኻትኩም፣ ባረከላሁ ፊኩም። መድረሰተል በያን ትበሃል ኣብ ሽረ ማለት እያ። እዚ መሬት ዓቢ መሬት፣ ወለዲ ተቐቢሎሞ ከይዶም፣ ላኪን ብዙሕ ዓመታት ሰኣን ዝሰርሖ፣ እዚ ኩሉ ሃፍታም እንዳሃለወ ሰኣን ዝስራሕ እዚ መሬት እዚ ብዙሕ ዓመታት ጸኒሑ ማለት እዩ። ስብሓንላህ፣ ያዕኒ፣ ኣጋጣሚ፣ እዚኦም ኣብ ኣሜሪካ ማለት እዮም፣ ሓንቲ ጉሩብ፣ ያዕኒ፣ ዝፋለጡ ዝነበሩ ኣብ ደቂ ሽረ ማለት እዮም። ኩላቶም ዝፋለጡ ዝነበሩ ኣብታ መርዓ፣ ያዕኒ፣ ንርእሶም ኢሎም ዝገበርዋ ማለት እዮም። እቲኣ ጉሩብ ይጅምርዋ ማለት እዮም። ፈስብሓንላህ፣ ድሕሪኡ ቀስ እንዳበለት፣ ካልእ ሰብ እንዳኣተወ መፂኡ፣ ኣይድያ ኣምፂኦም፣ ሓሳብ ኣምፂኦም፣ ባረከላ ፊዮም፣ ኩሎም ኣብኡ ዝነበሩ ማለት እዮም። ኣጋጣሚ ነዛ መድረሰት ልበያን እስከ ገንዘብ ኣዋፂና ከመይ ጌርና ኣብ ሽረሲ ንመጀመርያ ግዜ ማለት እዩ ዓረብኛ ዝመሃሩሉ ቤት ትምህርቲ ንክኽፈት ማለት እዩ። እዚ ትምህርቲ እዚ ከዓኒ የለን እዩ። ብዙሕ ኣብ በዓል ትግራይ ብዙሕ የለን፣ ቤት ትምህርትታት ናይ ዓረብ ማለት እዩ። ስለዚ፣ ኖርማል ቤት ትምህርቲ ኮይኑ ዓለል ኣገል ግን ዓረብ ክመሃሩሉ። ቀፂሉ ከዓኒ ዓረብ ንዓና ብጣዕሚ ኣገዳሲ ቋንቋ እዩ። ምስቲ ሃይማኖትና ተተሓሓዘ ስለ ዝኾነ፣ ዓረብኛ ናይ ዓረብ እዩ ዝበሃል ነገር የለን። ዓረብኛ ቁርኣን እዩ። ቁርኣን ማለት ከኣ ረብል ዓለሚን በዚ ቋንቋ እዚ መሪጽዎ፣ ንኹሉ እስላማይ ከኣ ቁርኣን ዝፈቱ ተኾይኑ ዓረብኛ ክፈቱ እዩ። ናይ ግድን፣ ናይ ግድን እዩ። ምኽንያቱ ብምንታይ ክርዳእ ደኣ እሞ ቋንቋ ዓረብኛ ናይ ግድን ዓል ኣገል ንኹሉ ሰብ ወላ እኳ ተዘይከኣሎ እታ ዓረብኛ፣ እቶም ዝኽእሉ ዓረብኛ ናብቲ ቋንቋ ካልእ እንዳተርጎሙ ከምዚ ሙሉእ ዓለም ዝግበር ማለት እዩ፣ ከብጽሑሎም ክኽእሉ ኣለዎም እምበረ እዚ ቋንቋ ናይ ዓረብ ዝበሃል ነገር የለን። ቁርኣን ብዓረብኛ እዩ ወሪዱ፣ ንዓና እውን ስለ ዝምልከተና ናይ ግድን ክንፈልጦ ኣለና ትርጉሙ። ምኽንያቱ ኩሉማ ዓረብኛ ፈሊጥካ ኩሉማ እቲ ናይ ማዕና ናይ ትርጉም ናይ ቁርኣን ትርዳእ ናይ ግድን ኣይኮነን። ተዘይከኣለ ተዘይተማሃረ ከዓኒ በቲ ዝትርጎመሉ ከዓኒ ንኽርዳእ ይጽዕር ማለት እዩ። ብእንግሊዝኛ ሕጂ ስለ ዝተተርጎመ ሙሉእ ዓለም ብእንግሊዝኛ ክጥቀም ይኽእል እዩ፣ ማዕና ናይ ቁርኣን ክፈልጥ ይኽእል እዩ። ፈእንታይ ክብለኩም ደልየ፣ ያዕኒ ኣብ 3 ዓመት ድዩ ገለ እዛ ቤት ትምህርቲ ብክንደይ መላይን ክንደይ መላይን ኩሉ ሰብ ኣብ ዓለም ዘሎ፣ ጥራይ ወዲ ሽረ ዘይኮነ ካብ ዝተፈላለየ ዓዲ ከይተረፈ ሓጊዙ ሰባት ማለት እዮም። ኩሉ ይህብ ነይሩ። ሰደቃ ጃርያ ተገይራ እታ ቤት ትምህርቲ ተኸፊታ፣ ማሻኣላህ ተሰሪሓ ተወዲኣ። ክንደይ ኣብቲ ጉሩብ ንባዕሉ ሰባት ጽዒሮም፣ ኣድሚን ኮይኖም ክንደይ ዓመታት ለፊዖም፣ ያዕኒ ክነግረኩም ኣይክእልን። ብዙሕ ስራሕ ተሰሪሑ ኣብቲ ጉሩብ ንሱ፣ እቲ ሰብ ኩሉ ተኻፊሉሉ፣ ኩሉ ሰደቃ ጃርያ ኮይኑሉ። እዚ እንታይ እዩ ሕጂ? እንታይ እዩ ዘርእየና? ኩላትና እንድሕር ተሳቲፍና ኢና ቁም ነገር ክንገብር ንኽእል። በብሓደ በበይና ሓንቲ ኢድ ኣይተጣቕዕን እያ። ብሓደ ኾንካ ኩልኻ ክትሰርሕ ከለኻ ግን እቲ ሓደ ነቲ ሓደ ክድግፍ ከሎ፣ ንሕና ከሙስሊሚን ጠብዓን ኩላትና ተጅመዑና ላ ኢላሃ ኢላላህ መሓመድ ረሱሉላህ፣ ብዘይግድስ ካብ ምንታይ ዓዲ እዩ፣ ካብ ምንታይ ሃገር እዩ፣ ካብ ምንታይ ቀቢላ እዩ፣ ካብ ምንታይ ወጀዓልናኩም ሽዑበን ወቀባኢላ ሊተዓረፉ ኢነ ኣክረመኩም ዒንደላሂ ኣትቃኩም። ንሕና ዓላማና ከም ካልእ ናይ ካልእ ሰብ ዓላማ ኣይኮነን። ናይ ዲን ዓላማ እንድሕር ኮይኑ ላ ኢላሃ ኢላላህ ትእክበና። መን ይኹን መን ይኹን ኣስላማይ ሓውና ኣስላማይ ሓውና እዩ። ብዝተኻእለ ኣብ ፓኪስታን ድዩ፣ ኣብ ባንግላዴሽ ድዩ፣ ኣብ ህንዲ ድዩ፣ ኣብ ኢትዮጵያ ድዩ፣ ኣብ ኤርትራ ድዩ፣ ኣብ ሶማል ድዩ፣ ኣብ ኩሉ ዘሎ እስላማይ ኣብ ሙሉእ ዓለም ዝርከብ ንሕና ከም ሓውና እስላማይ ንዕኡ ክንጭነቐሉን ብዝከኣለናን ክንሕግዝ ዳ ኢና ክንሓስብ ዘለና እምበረይ፣ ፈላለይትን ዑንሱርይንን ዘርእኛታት ክንከውን የብልናን። ንሕና ከሙስሊሚን ከም እስላማይ መጠን ሓደ ሙእሚን ሙጣለብ፣ ኢነመ ልሙእሚኑና እኽዋ ኢሉ ኣላህ ስብሓን ወተዓላ። ኣስላማይ ሓውኻ ሓውኻ ቀዳማይ ትሕተተሉ ዮም ልቅያማ እሱ ዳ እምበረይ ካልእ ኣይኮነን። ላ ብዓዲ ይኮነ፣ ላ ብዘርኢ ይኮነ፣ ወላ ብደም ኣይኮነ፣ ወላ ብውላድ ከማን ኣይኮነን። ውላድካ ውላድካ ወላ ሓውኻ ከማነይ ካብቲ ዲን ተሪሒቑ ካብቲ ዲን ተውፂእካ ተወዲኡ። ካብ ስለተ ራሒም ዝዓቢ ነገር የለን። ስለተ ራሒም ሲ እቲ ዝዓበየ እዩ እስልምና፣ ክቁረፅ ዘይግብኦ እዩ። ላኪን ኣብ ዓቂዳ ተተፈላለኻ ተወዲኡ። ፈማ ባሉካ ዓዲ ወዲ ዓዲ ወገለ ወገለ፣ ሰብ ብኡ ክባላዕ ዝውዕል ዘሎ፣ እዚ ተራፊ እዩ ኩሉ። እቲ ሓሊፉ ዝጸንሐና ግን ንሕና ንእስላማይ ሓውና ኣብ መላእ ዓለም ዘሎ ብተኻእለ ጠብዓን ኣልኣቅረቡና ኣውላ፣ እቲ ናህና ቀረባ ዝኾነ ከዓኒ እቲ ኣብ ከባቢና ዘሎ ወዲ ዓድና ዘሎ ተሸጊሩ ዘሎ ንዕኡ ክንሕግዞ ከዓ ኣቅረብ። ሓታ ሰደቃ ክነውፅእ እንከለና ሕጂ ሰደቃ ኣውፅእ ይብለካ፣ ግን ኣብ ቤተሰብካ ድኻ እንድሕር ኣሎ ኮይኑ ነቲ ቤተሰብካ ዘሎ ድኻ ክትቦ ዝበለፀ ይኸውን ማለት እዩ። ክልተ ኣጅር ኣለካ። ወዲ ዓድኻ ተፀገመ እንድሕር ኣሎ ከዓኒ ነቲ ወዲ ዓድኻ ዘሎ ኣብ ቀረባ ክትሕግዞ ዝበለፀ ይኸውን። ለኣኑ ያዕኒ እንዳገፍሐ እንዳገፍሐ ይኸይድ ማለት እዩ። ኩሉማ እቲ ክእለት ይህልወካ፣ ኩሉማ እቲ ክእለትካ እንዳገፍሐ ይኸይድ። ላኪን ኣልኣቅረቡና ኣውላ ቢልማዕሩፍ ኢሉ ረብል ዓለሚን። ኩሉ ግዜ ኣብ ዳዕዋኻ ይኹን፣ ኣብ ዝኾነ እስልምና ዝብሎ እንታይ እዩ? ኩሉ ነናቱ፣ እንታይ እዩ ዝበሃል? ከምዚ ነናቱ መስኡልያ ሂብዎ። ያዕኒ እቲ ናሃቱ ኣይደንቲቲ ሲ ከምዚ ስርከል እዩ ዝኸይድ። ንቐደም ብገዛኻ ትጅምር። ጠብዓን ገዛኻ ጥሚኻ ንኻልእ ኣብላዕ ኣይብለካን እዩ። ደቅኻ ፍፉ ኢሎም እንዳሞቱ እንዳረኣኻዮም ንዑ ኣንቱም ካልኦት ኣነ ክሕግዘኩም ኣይበሃልን እዩ። ንቐደም ናይ ገዛኻ ተዓጹ፣ ድሕሪ ገዛኻ ከዓ ናብ ጎረቤትካ ትኸይድ፣ ካብ ጎረቤትካ ከምኡ እንዳበለ ስርከል እንዳቐጸለ እንዳቐጸለ ይኸይድ ማለት። ንሕና ኩላትና ማሻ ኣላህ ኣብዚ ዘመን እዚ ተቕሪበን ኩሉ ሰብ ዘይኮነ ኩሉ ሰብሲ ብዙሕ ክእለት ኣለዎ ብመጠኑ። ንሕና ሕጂ ከም ደቂ ኣንስትዮ ኩሉ ገንዘብና ንእክቦ፣ መዓት ወርቂ ንገዝእ፣ መዓት ጨርቂ ንገዝእ፣ መዓት ቦርሳ ንገዝእ፣ መዓት ሳእኒ ንገዝእ። ኣብ መርዓ ሓደ ዙርያ ተኸዲንና እቲ ሓደ መርዓ ኣይንደግሞን ኢና። እንታይ እሞ ክገብረልና? ኣርማድዮ ይመልእ ኣሎ፣ ገዛውቲ ይመልእ ኣሎ። ንዕኡ ግድፍ ኣቢላ ሓንቲ ለባም እንድሕር ኮይና ነቲ ወርቂ ግድፍ ኣቢላ ነቲ ክዳን ግድፍ ኣቢላ ይትረፈኒ እዚ ንኣኼራ ይሕሸኒ ኢላ ከምዚ ከፋለት የቲም ክትውፅእ ትኽእል ክትስደቕ። ሓንቲ ማሻ ኣላህ ካብተን ኣኸዋትና ናይ ንጎሆ ፕሮግራም ሪኣ ደዊላትለይ ኣብ እንታይ ዓዲ ኢና ዘለና ኣብ ስዊዝ እያ ዝበለህኒ መስለኒ፣ ስዊዘርላንድ። ኣብኡ ዘለናስ ከመይ ጌርና ክንከፍሎ ኢና? ጸገም የለን። ብከምዚ ናይ በቐዳማይ ብናይ ኢታር ዝገበርናዮ ናብ ንኣቶም ዲሬክት ክኣቱ ጌርና። ሕጂ ከዓ እዚ ናይ ከፋለት የቲም ከዓኒ በዚ ናይ ኣማን ጌርና ከዓኒ ክነብፅሖ ኢና እንሻ ኣላህ። ንሳቶም እውን ክቕበልዎ እዮም። ስለዚ ከምዚ እንዳገበርና ኩሉ ግዜ እዚ ሕጂ ንመሽሩዕ ብሕልፊ ሕጂ ብዚ ዓሸራ ኣዋኽር ኢና ንኣቱ ዘለና። ጅምዓት ከዓ ረመዳን ከዓኒ ኣነ ብጣዕሚ እየ ዝላወበኩም። ሓደራ ንኩሉ ሰብ ኣብፅሕሉ፣ ኩሉ ሰብ በብክእለቱ ሓደ ቆልዓ እንተ ነኣሰ ሓደ ቆልዓ እንተኽኢሉ ከዓ ክልተ ሰለስተ ቆልዓ ክሕዝ ከዓ ኩሉ ረሱል ስ ሰለም ኣብ ረመዳን ከሪም ጀዋድ እዩ ነይሩ። ኩሉ ግዜ ከሪም እዩ ነይሩ ረሱል ስ ሰለም። ብጣዕሚ ለጋስ እዩ ነይሩ ብሙሉእ ዓመት። ኣብ ረመዳን ከዓ ዕፅፊ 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 እዩ ዝኸውን ነይሩ። ስለዚ ንሕና ከዓኒ ኣብዚ ረመዳን እዚ ኣብዛ ፕሮግራም እዚኣ ንዮም ልጅምዓ ያዕኒ ንረብል ዓለሚን ሲ ኩላትና ካብ ልብና ንሕና ፍዕለን ዝበልካና ክንገብር ኢና ኢልና ነዞም ኣሕዋትና ኣብ ኬንዳን ኣብ ገለን ኣብ ገለን ዝቕመጡ ዘለዉ ቆልዑትን ቤተሰባትን ክንሕግዞም ከለና ቆልዑት ከፋለት የቲም ጌርና ማለት ነቲ ፋሚሊ ብምሉእ ሓጊዝናዮ ማለት ኢና። ስለዚ ንዓኣቶም ኣብዚ እዋን እዚ ኩላትና ተሳቲፍና ኣብዘን ዓሸራ ኣዋኽር ዘለዋ ብዙሓት ቆልዑት ክንሕዝ፣ ያዕኒ እስከ ኩላኻትኩም ንገምት ክንደይ ቆልዑት ንሕዝ ንኸውን ኣብዛ ናይ ጅምዓት እዚኣ ኢልኩም ግምት ግበሩ። ኣነ ይምነ 200 ሰብ ተኣትዩ 200 ቆልዑት፣ 300 ሰብ ተኣትዩ 300፣ ካብኡ ሕሰቡ 1000 ተኣትዩ እስከኒ 1000 ሰብ ተኣትዩ ሲ ክንደይ ቆልዑት ኢና ክንሕዝ ማለት እዩ። ወላሂ ያዕኒ ክንደይ በረካ ክወርደልና እዩ። ረብል ዓለሚን ካብዚ ባላ እዚ ከውፀልና እዩ። ደቅና ክሓፍዘልና እዩ። ንዓና ዕምርን ጥዕናን ረቢ ክበና እዩ። ያዕኒ ረበና ከሪም ካባና ዝደልዮ ፅቡቅ ኸይር ስራሕ፣ ዓመል ስራሕ፣ ብር ስራሕ ስለ ዝኾነ እዚ ከዓ ካብቲ ተፈተወ ስራሕ ስለ ዝኾነ ነዚ ንቀዳምነት ኩላትና ክንጓየ ተስፋ ገብር። ኣነ ርግፀኛ እየ ኩልኹም ደቂ ተባዕትዮ ደቂ ኣንስትዮ ብሕልፊ ደቂ ኣንስትዮ ከዓ እንድሕር ተዓጢቐን ከዓ ማሻ ኣላህ መዓንጠን ሸጥ ኣቢለን ተተዓጢቐን ቀዳሞት ስለ ዝኾና ተስፋ ይገብር። ኩልኽን ኣኸዋት ኣብ ዘለኽን ንኻልኦት ክተስምዐአን እንተዘይብልክን ካትምኪ ተልዩ ካትምኪ ሸጥኪ ገለ ሰንሰለት ተልያትኪ ኤክስትራ ዝያዳ ዘላትኪ መዘከርታ ዘይኮነት ያዕኒ ስኢልኪ ዝገዛእኽያ ንዓኣ ከምኡታት እንዳበልና ኣሕዋት ከዓኒ ሰብኡት ኣብ ባንኪ ዘቐመጥኩም ብዙሕ ገንዘብ ዘለኩም ተጠቐመሉ። ሕጂ ኣብ ዱንያ ተዘይሕሊፍካዮ ተፀኒሕካ ወላሂ ልዓዚም ወላ ሓንቲ ይጠቅምን እዩ። ወላ ሓንቲ ይጠቅምን እዩ ዮም ልቅያማ ብጀካ ኣሕሊፍካዮ ፀናሕካ ተዘይ ክንደይ ሃፍታማት ሞይቶም ኸይሪ ሰሪሖም ዝኸዱ ተዘይኮይኖም ምስ ሞቱ ንዓኣቶም ዝተገበረሎም ሰብ ኣይረኣናን። ኢላ መን ረሒመ ኣላህ፣ ኢላ መን ረሒመ ኣላህ። ንወላድየይ ሞይቱ እሞኒ እስከ ኣነ ሕጂ ክገብረሉ ኢሉ ውላድ ዝጓየ ኣይረኣናን። ስለዚ እቲ ቀንዲ ንሕና ክንሓስብ ዘለና ንዮም ልቅያማ ዝጠቕመና ረብል ዓለሚን ዝፈትዎ ስራሕ ንክንገብር ክንጓየ ኣለና። ባረከ ላሁ ፊኩም ጀዛኩም ላሁ ኸይር። ለኣኑ ረብል ዓለሚን እንታይ ኢሉ ኣብ ቁርኣን ከም ትፈልጥዎ ማለት እዩ፣ እቲ ገንዘብ ኩሉ ግዜ ኣብ ኣዱንያ እቲ ገንዘብ ይኹን እቲ ቆልዓ ይኹን ኩሉ ወላ ሓንቲ ነዚ ሓፂር ግዜ እዩ። ነዚ ሓፂር ግዜ እዩ እምበር ሓሊፉ ረቢ እንድሕር ወፊቑካ እዩ ሳሊሕ ቆልዓ ተልዩካ ዱዓ ዝገብረልካ እምበር፣ ኣብ ቁርኣን እንታይ ኢሉና? ኣልማሉ ወልበኑነ ዚነቱ ልሓያት ዱንያ። ዚና እዩ በቃ። ዚና መልክዕ። ኣለኒ ቆልዑት፣ ኣለኒ ገንዘብ፣ ኣለኒ ማኪና፣ ኣለኒ ወርቂ፣ ኣፍሮ ኣለኒ፣ ሰንሰለት ኣለኒ፣ ገለ ኣለኒ፣ እዚ እዚ እምበር ወላ ሓንቲ። ሓታ ሎሚ ብዚ እዋን እዚ ስሕሰብዎ፣ ሓታ እቲ ወርቂ ከማነይ፣ ያዕኒ ልክዕ ከምቲ ወርቂ ገይሮም ሰሪሖሞ ሲ፣ ሓንቲ ሰበይቲ ወርቂ ድያ ገይራ ዘላ፣ ፋልሶ ድያ ገይራ ዘላ ከማ ኣይትፈልጦን ኢኻ። ኣነ ሓንሳእ ሓንሳእ ይብል፣ እንታይ ይብል መስለኩም? ስብሓንላ፣ ሓፂን ሓፂን፣ እቲ ሓፂን እቲ ሓፂን እዩ። ያዕኒ እቲ ግን ገንዘብ ስለ ዘውፅእ ማለት እዩ። ላኪን ፊ ኒሃያ ንሽልማት ንዚና ግን ንግዚኡ ወላ ሓንቲ ጌርካዮ ክትሓልፎ ትኽእል ኢኻ። ዓቢ ነገር ኣይኮነን። ቀንዲ የውመል ቅያማ ረብል ዓለሚን ክሽልመና ከሎ፣ ክንዕወት ከለና፣ ኪታብና ብየማንና ክንቅበል ከለና፣ ሓሊፍካ ፈተና፣ ሓሊፍካ ንጀና ክትኣቱ ኢኻ፣ ካብ ጀሃነም ድሒንካ፣ ዕትቂ ምንናር ኮንካ ክንሰምዕ ከለና፣ ወላሂ እሱ እዩ፣ እሱ እዩ ንዓና ዘድልየና ዘሎ። ኩላትና ካባይ ጀሚሩ ዘንብና ብዙሕ ዘለና፣ ተቕሲር ኣለና። ከምቲ ረቢ ዝበለና ኣይኮናን ረቢ ተገዚእናዮ፣ ወላ ዒባዳና ጽቡቕ ኮይኑ፣ ወላ ሰላትና፣ ወላ ቁርኣንና፣ ኩላትና። ስለዚ ገለ ነገር ክንገብር ኣለና፣ መታን ረብል ዓለሚን ኣቐሚጡልና ክንጸንሕ፣ ጀዋድ ከሪም ዝኾነ ጎይታ ማለት እዩ። ኣልማሉ ወልበኑነ ዚነቱ ልሓያት ዱንያ ኢሉ። ወልባቅያቱ ሳሊሓቱ ኸይሩን ዕንደ ረቢካ ተዋበን ወኸይሩን ኣመላ። ስለዚ እቲ ቀንዲ ዝጠቅም እቲ ገንዘብን እቲ ቆልዑትን ዚና እዩ፣ መልክዕ እዩ ብዱንያ። እቲ ዝጠቅም ግን እቲ ተናፉስ ክትገብር ከለኻ ንኸይሪ፣ ንጽቡቕ ነገር ማለት እዩ። ኣላህ ስብሓን ወተዓላ እቲ ኣልባቅያት ሳሊሓት ዝበሃል ኩሉ እንታይ እዩ? እቲ ዒባዳ ዝገብሮ ማለት እዩ። ኩሉ ጣዓ፣ ኩሉ ጽቡቕ ነገር፣ ሰላት ድዩ፣ ዘካት ድዩ፣ ሓጅ ድዩ፣ ሰደቃ ድዩ፣ ዑምራ ድዩ፣ ተስቢሕ ድዩ፣ ተህሊል ድዩ፣ ተክቢር ድዩ፣ ቅራኣት ቁርኣን ወጠለብ ዕልሚ ናፍዕ፣ ያዕኒ ነቲ ዕልሚ ዲንካ ንኽትመሃር ኢልካ ትጽዕረሉ፣ እዚታት ኩሉ ዘድሊ ማለት እዩ። ሸር በልዎ ያ ጀማዓ፣ ሸር በልዎ፣ ባረከላሁ ፊኩም። ናፍዕ ዝኾነ ወኣምር ቢማዕሩፍ ወናሂ ዓን ሙንከር፣ ንዑ ናብ ጽቡቕ ንግበር፣ እዚ ንተሓጋገዝ፣ ግደፉ፣ ሕማቕ ስራሕ ኣይንግበር፣ ሕማቕ ስራሕ፣ ጸርፊ ኣይንጻረፍ፣ ባእሲ ይትረፈና፣ ንተሓጋገዝ። እዚታት እዚ ዳዕዋ ረቢ ዝፈትዎ ማለት እዩ። ንኸይሪ ተተጻዋዕና እምበር ንሕማቕ መጸዋዕቲ ረቢ ኣይፈትዎን እዩ። ንዑ እዩ ኸዓ እዚ ኩሉ ንሕና ኣብ ዓለማትና ጸገም ኮይኑ ዘሎ፣ ነንሕድሕድና ስለ ተጨኻኸኽና ትርእይዎ ኣለኹም ኩሉ ከመይ ቅልውላው ኣትዩ ኣሎ ማለት እዩ። ስለዚ እቲ ማዕሩፍ፣ እቲ ጽቡቕ ስራሕ ከዓኒ ንዝኾነ ሰብ ኢኻ ትገብር፣ ግን እቲ ቀረባ ናትካ ከዓኒ ኣውላ ይኸውን ማለት እዩ። ስለዚ እቲ ማዕሩፍ፣ ኣምር ብልማዕሩፍ ወናሂ ዓነል ሙንከር ወሲለት ራሕም ወብር ልዋሊደይን ወቅያም ብሓቅ ዘውጃት፣ ኩሉ እዚ ሓደ ሰብኣይ ንጓል ኣንስተይቲ ሰበይቱ ንደቁ ብጽቡቕ ክሕዝ ከሎ፣ ሰበይቲ ከኣ ኣምሪ ሰብኣያ መሊኣ ከምቲ ረቢ ዝፈትዎ ክትገብር ከላ፣ ውላድ ብወላዲኡ ከሕተርም ከሎ፣ ከኸብር ከሎ፣ ብር ልዋሊድ፣ እዚ ኩሉ ዓመል ሳልሕ እዩ። ኣልባቅያቱ ሳሊሓት ዝበሃል ነዚ እዩ። እዚ እቲ ባቂ ሳልሕ ዝጠቕመካ፣ ኣብ ቀብሪ ሓሊፉ ዝጸንሐካ፣ እቲ ገዛ ካብ ቀብሪ ገዛና ዘሎ ሰሪሕናዮ ንዕኡ ክንጸንሕ ዝግብኣና። ምኽንያቱ ኣብ በይንና ኢና፣ ላሓው የብልና፣ ላሓፍቲ የብልና፣ ላውላድ ኣይመጸና፣ ወላ ገለ ይብለና። ብጀካ ንሕናን ስራሕናን ኢና ኣብ ኣፍታ ቀብሪ ክንራኸብ። ንሕናን ዓመልናን ዝገበርናዮ ኮፍ ኢሉ ክጸንሐና እዩ። ያ ጽቡቕ ክጸንሐና እዩ፣ ያ ሕማቕ ክጸንሐና ማለት እዩ። ነስኣሉላህ ሰላማ፣ ረቢ ባዕሉ ብራሕመቱ ይርኣየና ማለት እዩ። ስለዚ እቲ ባቅያት ሳሊሓት ዘብሎ ሓደ ካብኡ እዚ ከፋለት የቲም ማለት እዩ። እቲ ኣጅሪ ነዚ ከዓኒ ወፊ ዛሊከ ፈልየተናፈስ ልሙተናፊሱን ኢልና ረብል ዓለሚን። ነዚ ኸይሪ እዚ ከዓኒ ክንጓየየሉ ኣለና፣ ክንጣፍኣሉ ኣለና። ምክንያቱ ካብኡ ዝዓቢ ነገር የለን ማለት እዩ። ስለዚ ወየስበቅ ኢለይሃ ልዓሚሉ፣ እቲ ዝሰርሕ ሰብ ነዚ ኸይሪ ዝሰርሕ ማለት እዩ፣ ዝጓየየሉ ክኸውን ዝግብኦ ማለት እዩ። ወከይፈ ደረበ ላሁ፣ ወተኣመል ከይፈ ለማ ደረበ ላሁ መተለ ዱንያ ወሓለሃ ወድምሕላልሃ ዘከረ ለዚ ፊሃ ነውዓን፣ ኖዕ ምን ዚነትሃ የተመተዕ ብሂ ቀሊለን ثم يزول بلا فائدة تعود لصاحبه، بل ربما لحقته مضرته، وهو المال والبنون، ونوع يبقى وينفع صاحبه على الدوام، وهي الباقيات الصالحات. ውላድ፣ ገንዘብ፣ ሰሒሕ፣ ንሕና ብጣዕሚ ዝጠቕመና ይመስለና፣ ወላሂ ላኪን ኣይጠቅምን እዩ። ለኣኑ ሓታ ውላድ ከማን ከምቲ እስከ ኩሉ ወላዲ ባዕሉ ይረአ ማለት እዩ። እዚ ኩሉ ይጓየ፣ ንዕኦም ክብል ዘይገብሮ ነገር የለን። ላኪን ክንደይ ወላዲ ድማ ዓብዮም ኸይሪ ዘይብሎም ቆልዑት ኮይኖም ከማን መጠረሽትኡ ክኾኑ ይኽእሉ እዮም። እንታይ ክኸውን ኣብዚ እዋን እዚ? ክሓዝን እዩ ጠብዓን። እዚ ኩሉ ጥፊኡ፣ እዚ ኩሉ፣ ከምዚ ብዙሕ ሰብ ኣነ ዕድመይ ሂበ፣ ገንዘበይ ሂበ፣ እዚ ኩሉ ገይረ፣ እዚኣ ንዓይ ከምዚ ክገብሩን ኢሉ ኣብ ጓሂ ክተርፍ እዩ። ላኪን እቲ እዚ ኩሉ ኸይሪ ስራሕ ዝሰርሖ ዝነበረ ግን ኣየጉህየካ፣ ኣይብለካ። ምክንያቱ ኣብቲ ክቡር ዝኾነ ስብሓነሁ ወተዓላ ጀለ ጀላለሁ ረሒም ዝኾነ፣ ራሕማን ዝኾነ፣ ጀዋድ ዝኾነ ኣብኡ ክተቕምጦ እንከለኻ ኣይጠፍአካን እዩ። ጠብዓን ቆልዑት ዘዕበኻዮም፣ ዝደኸምካዮም፣ ምግቢ ዝሰራሕኻሉ፣ እዚ ኩሉ ኣይጠፍእን እዩ። ሊላሂ ተዓላ ኢልካ ንያ እንድሕር ጌርካሉ ኣይጠፍእን እዩ። ሓታ እዚ ኩሉ ዕቢና ቆልዑት ከማናይ ኣብ ኣጅሪ ኣብ ረቢ ንስእኖን ኢና። ላኪን ተመሊሱ ይመጸካ ዶ ኣብ ኣዱንያ ኣይመጸካን? ኣላሁ ኣዕለም። ኩሉ ካብ ወላዲ ናብ ወላዲ ይፈላለ ማለት እዩ። ንዑ እዩ ረብል ዓለሚን ኣልማል ወልበኑን ዚነቱል ሓያት ዱንያ። ዚና እዩ፣ በቃ መልክዕ እዩ። ንኣኼራስ ይመጽእ ድዩ ይጠቅም ድዩ? ረቢ እዩ ዋንኡ። ምክንያቱ ዓላ ሓሰብ እቲ ቆልዓ፣ ዓላ ሓሰብ እቲ ገንዘብካ ከዓ ምንታይ ትጥቀመሉ፣ ኣብ ኸይሪ ድዩ ኣብ ሸሪ ድዩ፣ እዚ ኩሉ ስለ ዝኾነ ንሕና ነዚ ዘሎ ዕድል ብጣዕሚ ክንጥቀመሉ ክንፍትን ኣለና። ካብኡ ንላዕሊ ከንውሓልኩም ኣይደልን እየ፣ ለኣኑ ንጅምዓት ክትዘጋጀው ኢለ እየ ሕጂ ኣትየ ማለት እዩ። ረቢ ከዓ ክባርኸልና ኣብዚ ሙባረክ ዝኾነ ሰዓታት ግዜ ስለ ዝኾነ፣ ኣብ ናይ ፈጅሪ ሰዓት ስለ ዝኾነ፣ ነስኣል ላህ ስብሓነ ወተዓላ ኣን የተቀበል ሚና ወሚንኩም ሳሊሕ ኣልኣዕማል። ረቢ ዝፈትዎ ብዱዓ ክውድእ እየ። ኩላትና ኣሚን በሉ። ካባኻትኩም ሓደ ሳልሕ ክርከብ ይኽእል። ናይቲ ሳልሕ ሰብ ረብል ዓለሚን ሰሚዑ ክቕበለና ይኽእል ማለት እዩ። اللهم آمين. اللهم اغسل قلوبنا من أوجاعها وارزقنا من فيض كرمك سعادة لا تنقطع واشرح صدورنا ويسر أمورنا. اللهم سبحنا سباحا تنشرح فيه الصدور وتقبل فيه التوبة وتتسع فيه الأرزاق. يا خير من سئل وأكرم من أعطي، يا حي يا قيوم. اللهم أعنا على ذكرك وشكرك وحسن عبادتك. اللهم اجعل هذا الصباح فرج لكل صابر وشفاء لكل مريض واستجابة لكل دعاء. اللهم اجعل صباحنا صباح الخاشعين الصالحين المتقين. اللهم آمين. اللهم يا نور هذا الكون، اللهم يا نور هذا الكون، يا عون من يطلب العون، اكتب لي ولأحبتي رضاك، وأسعدني وأسعدهم بعفوك يوم لقائك، واكفني واكفهم عمن سواك يا رب العالمين. اللهم ارزقنا الفردوس الأعلى. اللهم أعنا على ذكرك وشكرك وحسن عبادتك. ربنا لا تؤاخذنا إن نسينا أو أخطأنا. ربنا آتنا في الدنيا حسنة وفي الآخرة حسنة وقنا عذاب النار. ربنا لا تزغ قلوبنا بعد إذ هديتنا وهب لنا من لدنك رحمة. اللهم حبب الإيمان إلينا وزينه في قلوبنا. اللهم أصلحنا وأصلح ذرياتنا وآبائنا وإخواننا. اللهم اغفر لنا وارحمنا وتب علينا إنك أنت التواب الرحيم. ربنا لا تؤاخذنا إن نسينا وأخطأنا. اللهم يا أرحم الراحمين، نحن المقصرون. اللهم يا رب العالمين، نحن العاصين المذنبين. اللهم أعدنا إليك، اللهم أعدنا إليك يا رب العالمين، ردنا إليك ردا جميلا بقدرتك وعزمتك وجلالك. اللهم نحن الضعفاء، اللهم أنت القوي، أنت الكريم، أنت العزيز، أنت الجبار، أنت المتكبر، من لنا سواك؟ اللهم لا أحد لنا غيرك. اللهم لا أحد لنا غيرك. اللهم لا تكلنا إلى أنفسنا طرفة عين. اللهم أعنا على ذكرك وشكرك وحسن عبادتك. اللهم إنا نسألك حسن الخاتمة. اللهم استرنا فوق الأرض وتحت الأرض ويوم العرض عليك يا أكرم الأكرمين. اللهم من لنا سواك؟ لا أحد لنا غيرك. اللهم ارفع البلاء عنا. اللهم ارفع البلاء عنا. اللهم قنا عذابك. اللهم قنا عذابك. اللهم قنا عذابك. اللهم إنا نعوذ بك من نار جهنم. اللهم إنا لا نستطيع حرها يا رب العالمين. اللهم ارحمنا. اللهم اجعلنا ممن يدخلون الجنة بغير حساب ولا سابقة عذاب يا أرحم الراحمين يا رب العالمين. أنت الجواد، كل شيء بيدك، من لنا سواك؟ اللهم اجعلنا من عتقاء هذا الشهر المبارك. اللهم اجعل يا رب يا الله كل المسلمين والمسلمات من عتقاء هذا الشهر الفضيل يا رب العالمين. اللهم اعتق رقابنا ورقاب آبائنا وأمهاتنا وإخواننا وأرحامنا وذرياتنا يا رب العالمين، وأبنائنا وأولادنا، إنك نعم المولى ونعم النصير. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. اللهم آمين، اللهم آمين.